سلام كم يتوعلو زخبركم تخطاتلتي فنوى ايري تي في لوم صوني 29 قنبوت نفرق معلتن فرانس تلالو زينا ومسناد وحسنا لكم قريبنا لنا نمكس لكم بخبر زعدم خالد محمد برهان بقند تاتخ فيلم مرحتي كويت الجيريان زامبيان اب حزب منغست من ايرترا نيوهانا ملوت سريدوم بايتو زباقاش باركا سابويان لمعاد بسفي حزبه سوتافي بزبل تيما مبل عسرا مدوب آخيبو أكانيعوم أب كويت جرمانن ايفيري كوستن زنورو ايرتراويان سنبل ناسنات بدون كتاب إلوم أب بريزيدنت هاو مرجع تركي بريزيدنت تايب إيردوغان كم استعوته كوميشن مرجع هاجرافيتو إيرانن أفغانستانن أب حدش وتهادرا ودري كأتوا كم زغلات عميتو أب هندي قبيلة ومتفنان بزتنكو ججت أبلات تهزركوهم لعلي 4 سبات تغطيلهم أمير هاجر الكويت نواف الأحمد الجابر الصباحن وراس عرات مشعل الأحمد الجابر الصباحن بريزيدنت ريبابليك الجيريا عبد المجيد تيبون كمون بريزيدنت ريبابليك زامبيا هاكياندي هيتشيليما بمغنيات مبل 32 عام سنبل ناتسنت ناب حزب منغستن ايرترا نيوهانا ملقت سديدوم ثم مرحتي ملقتهم بريزيدنت إسياس أفورقي ملوطعنا ايرتران حزبان دما رهوان بلصغنان بممناي حونتاوي زمدناتات هاغراتهم مس ايرتران معماقون ناي متحغاز مدبات نمعزازن كم سرحو غليصوم بريزيدنت ريبابليك الجيريا عبد المجيد تيبون بتوسخي اب حبراوي اقداسنت زلوم زوباون اهغران غدات كمون سلام تصتان لمعتن اهغر افريكا نمدنفع مس منغست ايرترا قصالي ناي ممخر ركبات نممعبال كم سرح ارغاغيصوم بايتو زواغاش باركات مال 28 قنبوت مبل 10 مدوب اخيبو اب كتما بارون توقانيعو وكيل إيرينا أكل مبرهاتو بملكع تسابساب نزدالو تحستو ميكايل حدكو كأرويو بايتو زواغاش باركا سافويان لمعات بالسفي حزباوي سوتافي اب تحت زبل تيما تمالي 28 قنبوت مبل 10 مدوب اخيبو اب كتما بارون توقانيعو أبو مبر بايتو أتو عثمان محمد علاب زهابو مقلتي من نبابرو سفح أكال حورة سباب حرشان مقاسن سلزو مركوس أبي كرم مدولات نوقت ما حرس عطب تمتك قبر سميناو كفالتو زوباز بزح جيزي أخول زناب سلازيركب قول حتى قوابو أم كاب قبرت ريتن حرشا قطرن زلو دخامن ممحياش دما أبلات بايتو بنقحات كسورح مخانون قليتهم أبتي زوباز زلو أقول قلت موقع زي حارات أو وصونات مسمرات زي تدرته بمخانو إتا أقول قلت زي سوف حلو كونتات قول حتى كقبرولو تساوعي دحر مغرب ناغروبوتن تتقامنتن محبراوي اغلغلوتاتن تساتافنت حزبي اب مدبات لمعاتن زتوكور مبري بمهاب ترى ابلات بايتو اب غوسغوساوي مدبات كعزز تلابيوم ابلات بايتو اب زحلف عمد بفصمت اكلات نزت عم مدبات بزملكت بحلفت كفلتات اب زقربت صبصابات حرزه كايروزته اتحزا وفر كتابه طريت كم حيش برست عبيت مبقلون اغراب نمكتاب بعتو كسرح الناس فحف حزب مصزلو انبت اغرباتو كروك غبرلو معروين وقتي زحلون مقرحه تراكتورات كرغاغص مرز زري اقدمو كقرب ግብሪ አባይትን ትካላትን ኣብ ጊዜኡ ክእከብ ፍቓድ መሸጣ ዕንፀይትን ላኻን ውፅኢቱን ኣታሕዙ ክንፅር ዝብልን ካልእን ርእቶታትን ሓሳባትን ኣቕሪቦም ኣማሓዳር ዞባ ጋሽ ባርካ ኣምባሳደር ማሕሙድ ዓሊ ሑርያ ብዝሃቦ መዛዘሚ ቃል በአባላት ባይቶ ዘቐረበ ሓሳባት ንትግባረ መደባት ልምዓት ኣገዳሲ ምዃኑ ብምጥቃስ ውህደት አባላት ባይቶን መሓውር ምምሕዳራትን ክሕይል ብምዝኻር بدرجة زوبا قدامنا زوهابو نتفتات معقام ماين حمدن مسسان طريتون وصيتنن موغاد برست اغرابن متكال اغرابن اب متكبار ترى ابالات بايتو وسان كم زخونه انصيروم اب كويت جرمانن ايفيري كوستن زنبرو ايرتراويان قياسو مسرع بزبل تيما صمبل مبل 32 عامت ناتسنت بدمقت ابعيلوم ككابوتو نزبصحنا بملكع تصاب استواهد تحستو ياسين صالح قربويو اب كويت جرمانن ايفري كوستن زنبرو ايرتراويان إياسط مسرع بزبل تيما صمبل مبن 32 عامت ناتسنت بدمقت كم زبعلو ككابوتو زبصحنا حبريتا افليتوم
ب26 ጉንበት ኣብ ኩዌት ኣብ ዝተኻየደ ሰበስልጣንን ዲፕሎማሰኛታትን ከምኡውን መሓዙት ኤርትራን ብርክት ዝበሉ ኤርትራውያንን ዝተረኸብሉ ምዕርግ መደብ ፈጻሚ ጉዳያት ኤምባሲ ኤርትራ አቶ ሕመድ ያሕያ ሓሊ ኣብ ዘስማዕ ቃል ህዝቢ ኤርትራ ናጽነቱ ንምርጋጽን ንምውሓስን ዝኸፈሎ ረዚን ዋጋ ብምጥቃስ መመሊሱ ዝደምቕን ከም ሃገራዊ ክብሪ ናብ ወለዶታት ዝሰጋገርን ስነ ስርዓት ጽምብል ናጽነት ዓሚቕ ትርጉም ከም ዘለዎ ሓቢሩ ኣቦ መንበር ማሕበረኮም አቶ ሳለም ሳፊ ብወገኑ ኤርትራውያን ነበርቲ ኩዌት ኣብ ሃገራዊ መደባት ንዝገብሮ ተሳትፎን ኣበርክቶን ብምጓስ ኣብዚ ንኣትዎ ዘለና ሓድሽ መድረኽ ብዝበለጸ ከም ዝቕጽል ጽኑዕ እምነቱ ገሊጹ እቲ ጽምብል ካብ ኤርትራ ዝኸለት ጉጅለ ባህሊ ብዘቕረበቶ መሰናድኦ ደሚቑ ነይሩ ኣብ መወዳእታ ንዓወት ናይቲ መደብ ኣበርክቶን ዝገበሩ ናይ ምስጋና ወረቐት ተዓዲኑ ኣብ ጀርመን ከተማታት ከለን ዱዝልዶርፍ ቱቢንገን ሹቱትጋርት ፍራንክፈርትን ከባቢኣን ዝነብሩ ኤርትራውያን ብወገኖም ምዕሩግ ድግሳት ብምውዳብ ናጽነቶም ከም ጽምበሉ ካብቲ ቦታ ዝበጽሐና ሓበሬታ ኣፍሊጡ ብ18 ጉንበት ኣብ ፍራንክፈርት ኣብ ዝተኻየደ ውዑዕ በዓል ጠቕላሊ ቆንስል ኤርትራ አቶ ክብሪ ኣብ ተኸስተ ኣብ ዘስማዕ ቃል ናጽነት ኤርትራ ኣብ 1991 ብመስዋእቲ ህዝባ ክውን ካብ ዝኸውን ዝሓለፉ 32 ዓመታት ነፍሲ ወከፈን ናታ ታሪኽን ዝኽርን ከም ዘለዋ ብምሕባር ንፍሉይነትን ድምቀትን መበል 32 ዓመትን ዘሰክሞ ሓላፍነትን ኣብሪሁም እቲ ጽምብል ተምሃሮ ትምህርቲ ቋንቋ ኣደን ገዳይም ስነ ጥበባውያንን ብዘቕርቦ ባህላውን ስነ ጥበባውን መሰናድኦታት ማዕሪጉ ነይሩ ኣብ ከተማታት ከለን ዱዝልዶርፍ ቱቢንገን ሹቱትጋርትን ከባቢኣን ዝተኻየደ ንሃገራዊ ጥምረትን ሓድነት ኤርትራውያንን ዘንጸባርቕ ጽምብላት እውን ነቲ ዕለት ዝምልከት መልእኽትን ኣዘናጋዒ ባህላዊ መደባትን ብምቕራብ ተኻይዱ ኣብ አይቨሪ ኮስት ዝነብሩ ኤርትራውያንን ብወገኖም ተመሳሳሊ ጽምብል ከም ዘካየዱ ካብቲ ቦታ ዝበጽሐና ሓበሬታ ኣፍሊጡ ኣብ ዞባ ማእከል ምምሕዳር ንዞባ ኣባሻውል ኣብ ቅንያት ጽምብል ናጽነት ኣብ ምኽባር ጸጥታ ተዋፊሮም ንዝቐነዩ ኣባላት ሓይልታት ምክልኻል ክፍለ ሰራዊት 84 ናይ ምሳሕን ምዝንጋዕን እንግዶት ተገይሩ ኣብቲ ትማሊ 27 ግንቦት ዝተኻየደ መደብ ኣብ መሓዳሪት ንዞባ ወይዘሮ ሳራ ተስፋ ሚካኤል ኣቲናዮ ዘለና ተስፉ መድረኽ ፍረናይቲ ኣብ ሕቑፊ ህዝቢ ዝማሙቕ ሓይልታት ምክልኻል ዘርኣዮ ጅግንነትን ተወፋይነትን ከም ዝኾነ ብምጥቃስ ሞሳ ይኹኖ ኢላ ዝሓድሽ መድረኽ ልዕሊ ካልእ እዋን ድልውነትን መብፅዓን ዝሓትት ምዃኑ ብምዝኻር ድማ ነቲ እንግዶት ክውን ዝገበሩ ኣካላት ኣመስጊና እቲ መደብ ብባህላዊ መሰናድኦ ደሚቑ ነይሩ ኣብ ዞባ ሓጋዝ ካብ 20 ግንቦት ክካየድ ዝቐነየ ባህላውን ስፖርታውን ቅነ ኣብያተ ትምህርቲ ብ24 ግንቦት ተዛዚሙ እዚ ብደረጃ ንዞባ ሓጋዝ ተወዲቡ ኣብ ከተማ ሓጋዝ ዝተኻየደ ቅነ ካብ ኩለን ምምሕዳራት ከባቢ ዝተወከሉ 740 ተምሃሮ ዝተሳተፍዎ ክኸውን እንከሎ ባህላዊ ስፖርታውን ስነ ጥበባውን መሰናዶታት ከምኡውን ውድድር ሓፈሻዊ ፍልጠት ዘጠቓለለ ነይሩ ሓላፊ ኣገልግሎት ትምህርቲ ኣብ ዞባ ሓጋዝ መምህር እድሪስ ዓብዱ ኣብ ዘስምዖ ቃል ኣካል ናይቲ ብቕዓትን ዝምባልን ተምሃሮ ብምሕያል ብኹለንትኖም በላሕትን ተወዳደርትን መንእስያት ንምፍራይ ዝካየድ ጻዕሪ ከም ዝኾነ ብምጥቃስ ተምሃሮ ንዘርኣዮ ተሳታፍነትን ናይ ውድድር መንፈስን ወጊሱ ኣካየድ ስራሕ ምምሕዳር ንዞባ ሓጋዝ ኣቶ ተኽለ ሃይማኖት ሙሳኤል ወገኑ ንኣገዳስነት ናይ ጥቕነን ኣብኡ ዝቐርብ ትሕዝቶን ብምጥቃስ ስሉሳዊ ዝምድናታት ብምሕያል በላሕቲ መንእስያት ንምፍራይ ብውህደት ክስራሕ ዘኻኺሩ ኣብ መዛዘም ናይ ጥቕነ ኣብቲ ብመልክዕ ውድድር ዝተዳለወ መሰናድኦታት ብውልቅን ብኣብያተ ትምህርትን ዝተዓወቱ ሽልማት ተዓዲሉ ኣብ ዞባ ሓጋዝ ልዕሊ 12,000 ተምሃሮን 500 መምህራንን ዝሓቑፋ ካብ መዋእለ ህፃናት ክሳብ ካልኣይ ደረጃ ዝተዘርግሓ 37 ትካላት ትምህርቲ ኣለዋ ሃማመት ዞባ ማእከል ብማሕበራዊ ስነ ፍልጠት ዘሰልጠኖም 2182 ደቂ ኣንስትዮ ዝርከብኦም ልዕሊ 3600 ተምሃሮ ማእከላይን ካልኣይን ደረጃ ብ27 ግንቦት ተመሪቖም ኣብቲ ሓላፊ ውድባዊ ጉዳያት ህግደፍ ኣቶ ዩሱፍ ሳይቕን ዕድመ ዝተገበረሎም ሰበስልጣንን ዝተረኽብሉ ስነ ስርዓት ሓላፊ ሃማመት ዞባ ማእከል ኣቶ ሳምሶን ክፍለ ኣብ ዘስምዑ ቃል ማሕበር ባህላዊ ቁጠባዊ ታሪኻውን ማሕበራውን ንቕሓት መንእስያት ንምብራኽ ምስ ኩሎም ኣካላት መንግስትን ግንባርን ተዋሂዱ ይሰርሕ ከም ዘሎ ሓቢሩ ብኻልእ ወገን ብምኽንያት ጽምብል መበል 32 ዓመት ናጽነት ካብ ወርሒ ሚያዝያ ኣትሒዙ ኣብ መንጎ 24 ጋንታታት ሚኒስትርታትን ኣካላት መንግስትን ክካየድ ዝጸንሐ ግጥማት ኩዕሶ እግሪ መዛዘም ስነ ስርዓት ተገይሩሉ ዝኸበርኩም ተኸታተልትና ዝስዕብ ኣህጉራዊ ዜና እዩ ንምክታልኩም ደጊምና ብኽብሪ ንዕድም
ኣብ ፕሬዝደንታዊ ምርጫ ቱርኪ ፕሬዝደንት ጣይብ ኤርዶጋን ከም ዝተዓወተ ኮሚሽን ምርጫ ሃገር ኣፍሊጡ ኣብቲ ምርጫ ፕሬዝደንት ኤርዶጋን ልዕሊ 52 ሚእታዊት ድምፂ ክረክብ እንከሎ ቀንዲ መወዳድርቶ ዝነበረ ከማል ክሊክዳር ጉሎ ድማ ኣስታት 48 ሚእታዊት ከም ዝረኸበ እቲ ኮሚሽን ሓቢሩ በዚ ድማ ፕሬዝደንት ኤርዶጋን ክሳብ 2028 ቱርኪ ክመርሓ እዩ ፕሬዝደንት ኤርዶጋን ጥምረትን ቁጠባዊ ሕውየትን ቱርኪ ከም ዝሰርሕ ድሕሪ ዓወቱ ንደገፍቱ ኣብ ዝሃቦ መግለፂ ቃል ኣትዩ ኢራንን ኣፍጋኒስታንን ኣብ ሓድሽ ወተሃደራዊ ወጥሪ ከኣትዋ ከም ዝኽእላ ተኣሚቱ እዚ ዝተገልጸ ትማል 28 ግንቦት ኣብ መንጎ ሰራዊት ክልቲአን ሃገራት ብዝተኻየደ ምልዋጥ ተኽሲ ሰብኣዊ ክሳራ ከም ዝወረደ ድሕሪ ምቁልሕ እዩ እቲ ግጭት ብተጠቃምነት ዘዳውበን ምንጭ ማይ ከም ሳዕበ ዝተቐሱ ናይ ቀረባ ተዓዘብቲ ክልቲአን ጎረቤት ሃገራት በቲ ጉዳይ ይዋቐሳ ምህላወን ረዲኦም ኢራንን ኣፍጋኒስታንን ኣብ ዝዳውበን ከባቢ ኣስታት 1000 ኪሎ ሜትር ዝተዘርግሐ ሩባ ከም ዘሎ ዝሕብሩ ጸብጸባት ንኣጠቓቕምኡ ዝምልከት ውዕል ኣብ 1973 ከም ዝተፈራረማ ይገልጹ ሓደጋ ደርቂ ኣጋጢምዋ ዘሎ ኢራን ኣብቲ ምንጭ ማይ ከም ዝድለ ትረብሕ ከም ዘይጸንሐት እያ ክትወቅዕ ጸኒሓ ኣፍጋኒስታን ነቲ ሩባ ከም ምንጪ ዝስተ ማይ ሕርሻን ኤሌክትሪሲቲን ከም እትጥቀመሉ ይጥቀስ ትማሊ 28 ግንቦት ኣብ ክፍለ ሃገር ማኒፑር ህንዲ ቀቢላዊ ምትፍናን ብዝጠንቁ ግጭት ኣባላት ጸጥታ ዝርከቦም ልዕሊ 40 ሰባት ከም ዝተቐትሉ ማዕከናት ዜና ቃሊሕን ብሰንኪ ግጭት ሁሲያት ዝርከቦም ሓያሎ ቁሱላትን ዳህዮም ዝጠፍአን ብምህላኦም ቁፅሪ ምውታት ክዛይድ ከም ዝኽእል ሰመዚ ህንዲ ኣሚቶም ብዘይካዚ በቲ ገና ከም ዘይሃደእ ዝግለጽ ዘሎ ግጭት ኣብ ንብረት ከቢድ ዕንወት ከም ዝወረደ እቶም ሰመዚ ብተወሳኺ ገሊጾም መንግስቲ ህንዲ ነቲ ግጭት ንምህዳእ ናብቲ ከባቢ ተወሰኽቲ ኣባላት ሰራዊትን ሓይልታት ጸጥታን ኣዋፊሩሎም ኣብ ክፍለ ሃገር ማኒፑር ኣብ 1950ታት ክካየድ ብዝጸንሐ ቀቢላዊ ግጭታት ህይወት ልዕሊ 50,000 ሰባት ከም ዝጠፍአ ጸብጻባት የረድኡ ብውሕዱ 10 ሚእታዊት ካብ ህዝቢ ዓለም ከይተዓንገለ ከም ዝሓድር ጸብጻባት ውድብ ሕቡራት ሃገራት ገሊጾም ኣስታት 830 ሚልዮን ካብ ህዝቢ ዓለም ብሕፅረት መግቢ ከም ዝሳቐል ዝተቐሱ እቶም ጸብጻባት እቲ ኣሃዝ ካብቲ ናይ ዝሓለፈ ዓመት ብኣስታት 50 ሚልዮን ከም ዝዛይዳ ረዲኦም ዝበዝሑ ካብቶም ብሕፅረት መግቢ ተጸጊሞም ዘለዉ ግዳያት ብሳዕቤናት ክሊማዊ ነውፂ ኣብ ዝተጠቕዐ ከባቢታት ዓለም ዝነብሩ እዮም በዚ ድማ ቀንዲ ጠንቂ ናይቲ ተርእዮ ክሊማዊ ምምዝባል ምዃኑ ክኢላታት ኣከባብን ሕርሻን ይጠቕሱ ጸጥታዊ ቅልውላው ለበዳ ኮሮና ቫይረስ እውን ካብ ጠንቅታት ናይቲ ክስተት ምዃኖም ጸብጻባት ይሕብሩ ነቶም ጠንቅታት ንምግታእ ዝውሰድ ስጉምታት ብዘይምህላው ቁፅሪ ዝጠምዩ ወይ ቁፅሪ ጠምዮም ዝሓድሩ ወገናት ኣብ ዝመጽእ ዓመት እውን ክውስኽ ከም ዝኽእል ይእመት ሃገራት ምዕራብ ኣብ ጉዳይ ዩክሬን ብሓዊ ጸወታ ከም ዘለዋ ሚኒስተር ጉዳያት ወጻኢ ሩስያ ሰርጌይ ላቭሮቭ ትማል 28 ግንቦት ሓቢሩ ሚኒስተር ላቭሮቭ ነዚ ዝገለጸ ተን ሃገራት ስራሓት ኣሜሪካ ዝኾና F-16 ዝዓይነተን ነፈርቲ ውግእ ናብ ዩክሬን ንምልኣኽ ይሸባሸባ ኣብ ዘለዋሉ እዩ እቲ መደብ ተግባራዊ እንተኾይኑ ኩናት ዩክሬን ካልእ ኣንፈት ከም ዝሕዝ ሚኒስተር ላቭሮቭ ኣጠንቂቖሎም ኣሜሪካ ንመሻርክታ ዝኾና ሃገራት ነተን ነፈርቲ ክልእኻ ንሳ ድማ ኣብ ረርቲ ክትሰድድ ኣብ ዝሓለፈ ቀረባ መዓልታት ከም ዝተሰማምዐት ይዝከር ነቲ ውጥን ዝኾነ ነቲ ሩስያ ክመጽእ ዝኽእል ስጋት ንምምካት ኣብ ጎረቤታ ቤላሩስ ኒውክሌሳዊ ኣጽዋር ከተዋድድ ምዃና ከም ዝሓበረት እውን ይፍለጥ እዚ ሓድሽ ወተሃደራዊ ምዕባለታት ንቐጥታዊ ወተሃደራዊ ረጽሚ ሩስያን ሃገራት ምዕራብን ዝደፋፍእ ምዃኑ ተንተንቲ ይእምቱ ኣብ እስራኤል አንጻር ፖሊሲታት ቀዳማይ ሚኒስተር ቤንያሚን ነታንያሁ ዝካየድ ናይ ተቃውሞ ሰልፍታት ማል 28 ግንቦት ንመበል 21 ሰሙኑ ቀጺሉ ውዒሉ ኣብ ዝተፈላለዩ ከተማታት እስራኤል ኣብ ዝተኻየደ ሰልፍታት ዝተሳተፉ ኣማይት ኣሽዓት ሰልፈኛታት እማመ ቀዳማይ ሚኒስተር ቤንያሚን ነታንያሁ ክስረዝ ደጊሞም ጸዊዖም ሰልፈኛታት ፖሊሲታት ቀዳማይ ሚኒስተር ነታንያሁ ንፖለቲካውን ቁጠባውን ኩነታት ሃገሮም ኣብ ሓደጋ ዘወድቕ ምዃኑ ብምሕባርዮም ተቃውሞኦም ዝገልጹ ዘለዎም ፖሊሲታት ቀዳማይ ሚኒስተር ነታንያሁ እስራኤል ኣብ ምዕራባዊ ገማግም እተሃንጾ ሰፈራታት ምስፋሕ ከም ዘጠቓልል ዝሕብሩ ጸብጻባት ሰልፈኛታት ነቲ ውጥን ብትሪ ይቃወሞ ምህላዎም የረድኡ እቲ እማመ ኣብ መንጎ ላዕለዎት ሰብ መዚ እስራኤል ከይተረፈ ዓሚቕ ፍልልያትን ምትፍናንን ፈጢሩ ከም ዘሎ ናይ ቀረባ ተዓዘብቲ ይሕብሩ ንሰዓት ዝተዳለወ ሓፈሻዊ ዜናዊ መሰናድኦ ንምዝዛም ቀንዲ ነጥብታቱ ክደግመልኩም መራሕቲ ኩዌት ኣልጄርያን ዛምቢያን ናብ ህዝቢ መንግስትን ኤርትራ ናይ ዮሃና መልእኽቲ ሰዲዶም ባይቶ ዞባ ጋሽባርካ ሳብ ወያን ልምዓት ብሰፊሕ ህዝባዊ ሱታፌ ብዝብል ቴማ
مبل عسرا مدب أخيبو أكانيعون ኣብ ኩዌት ጀርመንን ኣይቬሪ ኮስትን ዝነብሩ ኤርትራውያን ጽምብል ናጽነት ብድምቀት ኣብዒሎም ኣብ ፕሬዝደንታዊ ምርጫ ቱርኪ ፕሬዝደንት ታይብ ኤርዶጋን ከም ዝተዓወተ ኮሚሽን ምርጫ ሃገር ኣፍሊጡ ኢራንን ኣፍጋኒስታንን ኣብ ሓድሽ ወተሃደራዊ ወጥሪ ክኣትዋ ከም ዝኽእላ ተኣሚቶም ኣብ ህንዲ ቀቢላዊ ምትፍናን ብዝጠንቁ ግጭት ኣባላት ጸጥታ ዝርከብዎም ልዕሊ 40 ሰባት ተቐቲሎም ንሎም ሶኒ 29 ግንቦት ንፍርቂ መዓልትን ፈርቓን ዝተዳለወ ዜናዊ መሰናዶ በዝተፈጺሙ ብሩኽ መዓልቲ